ታሪኽ ኤርትራዊ ናይ ቃልሲ መድረኽ ካብቶም ዓበይቲ ወተሃደራዊ ግጥማትን ናይ ዓወት ስርሒትን ፈንቅል ኣብ ቅድሚት ይስራዕ። እቲ ዘደንቕ ብርቃዊ መጥቃዕቲ ነቲ ውሽጢ እቲ ዞባ ዝነበረን ኣቃውምኡ ዓቢ ዝኾነን በራጊድ ጸላኢ ደምሲሱ፣ ብፍጡን ምንቅስቓስ ብቕጽበታዊ ስጉምቲ ንመስመር ኣስመራ ምጽዋዕ ብምቑራጽ ኣብ ውሑድ መዓልታትን ብዘገርም ቅልጣፈን ንወደብ ምጽዋዕ ኣትዩ። ወደባዊት ከተማ ምጽዋዕ ኣብ ትሕቲ ሰራዊት ሓርነት ምእታዉ እቲ ውግእ ዓሚቕ ትርጉም ክሕዝ ግድን ይኸውን። እቲ ሚዛን ሓይሊ እናተቐየረ ኸይድ ስለ ዝነበረ፣ እቲ ዝመጽእ ዝነበረ ተቓውሞ እውን ምስቲ ንሕና ሒዝናዮ ዝጸናሕና ፖዚሽን ኣብ ግምት እቲኻ ክምከት ዝኽእል እዩ። ብዝተረፈ ኣብ ግንባር ከረን ነቲ ምዕባሌታት ናይ ምድምሳስ ናደው እዚ ዘምጽኦ ንዕኡ ንምጉንዳብ ወይ ከዓ ንምትዕንቓፍ ኣፍዓበት ንምሓዝ ሓያል ጸቕጥታት ይግበር ነይሩ እዩ ብግንባር ከረን። ብግንባር ራምንሳዕ እውን ብተመሳሳሊ መንገዲ። ካልእ ብጎላጉል ካብ ማርሳ ኣውባዕ ንኣፍ ደገ ሻባይ መንደር ዝመፀ 102 ክፍለ ጦር ዝበሃል ንሱ እውን ንኣፍዓበት ንምቁፅፃር ፈተነታት ገይሩ እዩ። ናያ፣ ንኸረን ክልተ ግዜ ኢና ፈቲና ክንሕዛ ንኸረን። ኸረን ታርጌት ነራ ክንሕዛ ኢልና። ጸላኢ ኸዓ ንኸረን ከድሕን ክብል ኣብ ምዕራባዊ ቆላ ዘለዋ ከተማታት ኩለን ገዲፍወን። ካብ ቆርደት ገዲፍዋ፣ ካልእ ባሮንቱ ገዲፍዎ፣ ብዙሕ ገዲፍዎ ከተማታት እዩ ገዲፉ። ዘሎ ሓይሉ ኣምፂኡ ኣብኡ ንምክልኻል ንኸረን ጥራሕ ዘይኮነስ ተላይ ነፍዓበት ንሕድገና እዩ እቲ ፃዕርታት ነይሩ። ንሕና እውን፣ ኣብ ሮራ መንሳዕ ይኹን መስሓሊ ምስ በጻሕና ንቕድሚት ምቕጻል እምበር ንድሕሪት ኣይመረጽናዮን። ተኸራኺርና ኣብኡ። ድሕሪ ግን ጸላኢ ብኸቢድ ኣተኲሩሉ ከም ዘሎ ምስ ረኣና፣ ዋላ እቲ ዓቕሚ ንባዕሉ ኣጽዒቑ ስለ ዝሓዘና፣ ምሕላፍ ስለ ዝኸልኣና፣ በጽዋርን ብሰብን ንሕና እውን ድፋዓትና ደሊልና ኣብኡ ማለት እዩ። ኣብ ሮራ መንሳዕ። ድሕሪ ሮራ መንሳዕ ጸላኢ ኩሉ ግዜ ዝተኣመነሉ ናይ መካን ሞተራይዝድ፣ ሓይሉ ዓቕሙ ተኣማሚኑ ብጎላጉል እዩ ኩሉ ግዜ ዝስደድና ነይሩ። ካልኣይ ናደው ብዓብዩ ኣሎ። ኣይተደምሰሰን። ምስዚ ናይ ፈንቅል ኣናጽርካ ክትሪኦ ከለኻ ናደው ብዓብዩ ካብ 79 ክሳብ 88 ዓሪድሉ ዝነበረ ዝዓንወሉ እዩ። ስለዚ ሚዛን ጸላኢ ኣዝዩ ጎዲሉ ኣሎ ማለት እዩ። ምስ ፈንቅል ኣናጺረ እየ ዝዛረብ ዘለኹ። ናብ ፈንቅል ክትከይድ ከለኻ ግን ናደው ብኣዝዩ ሚዛን ጎዲሉሉ ኣብ ዘለሉ እዋን፣ ድሕሪኡ እውን ንፈንቅል ክትከይድ ከለኻ እቲ መጓዓዝያኻ፣ እቲ ስንቅኻ፣ ደጀንካ ብድሕሪኻ ማካይንካ ጌርካዮ። ካልኦት ክፍለ ሰራዊታት ካብ ባጽዕ ጀሚረን ስጋብ ኣብ ጊንዳዕ 85 61 ከቢድ ምርብራብ ገይረን ንጸላኢ፣ ናይ ስልቲ ምቅያር፣ ናይ ስትራተጂ ብየን ኣንኩሎም፣ ብየን መርጽ ተደይ ኮይኑ፣ ሚዛን ሓይሊ ኣዝዩ ኣንቀልቂሉ ኣብ ዘለወሉ እዋን፣ እሞ ብጽሕና ዘለዎ ኣከባቢ፣ ብጽሕና ዓሪዶም ዝጸንሑ እሞ እሶም ኣጽኒዖምልካ፣ ንሶም ነቲ ከባቢ ፈሊጦሞ፣ ምስኦም ክትሕወስ ከለኻ ኣዝዩ ይፍልል እዩ ዘለዎ። እቲ ጽሞና እዩ። እዚ ግን ወጃዕጃዕ እንዳልካ ምስ ካላሽን ኣይ ካላሽን መልክዕ ቅርጺ ሞያ መለለ ገድሊ ኣማኒት መትከል ህዝባዊ ሻዕብያ ሆይ ምስቲ ጀብጀብ ጸጉሪ ኣስተብህር ዓያ ኣኽራናት ሓኺራ ሉማ ተጓያ ሆይ ብዓወት ወፅያ ህጁማ ታጽሕያ። እዚ ስርሒት እዚ ኣብ ውሽጢ ወተሃደራዊ ተመክሮ ጸሊም ኣፍሪቃ ኣገዳሲ ምዕራፍ ጨቢጡ። እቲ ውግእ ብቕርጸ መሬት፣ ብኣሰላልፍኡ፣ ብሰብኣዊ ዓቕምን ወተሃደራዊ ዕጥቅን ናይ ገዛእ ርእሱ ፍሉይነት ነይርዎ። ኣብ ጎላጎል ዝተኻየደን ብዕቤቱ ካብ ዝጥቀሱ ኲናት ቀርኒ ኣፍሪቃ ክበሃል እውን ይከኣል። ኣብቲ ኲናት ናይ ታንክ ብታንክ ውግእ፣ ነፈርቲ ውግእን ጸረ ነፈርትን፣ መራኽብ ኲናትን ፈጣናት ጀላቡን ዝነበሮ ብምዃኑ እውን ዝተማልአን ዝተወሃሃደን ኲናት እዩ ክበሃል ይከኣል። ኣብዚ ዓብዪ ምዕራፍ ዝሓዘ ዓውደ ኲናትን ናይ ምፍንቃል ውግእን ህዝባዊ ግንባር ጸብለልታን ላዕለዋይ ኢድን ጨቢጡ ክወጽእ ዘኽኣሎ እቲ ሃብታም ተመክሮ እዩ ከም ምስጢር ዓወቱ ዝጥቀስ። ኣብ ሓደ ሓደ እተወሰነ እዋን እቲ ዘይምእኩል እዝን ቁጽጽርን ወይ ከኣ ተልእኾኣዊ እዝን ቁጽጽርን ዝበሃል ንጥቀም ኔርና። ኣብ ሓደ ሓደ እዋን ከኣኒ ምእኩል እዝን ቁጽጽርን ከኣ ንጥቀም ኔርና ወይ ከኣ ጥቀም ነይሩ። እዚ ሕጂ ካልእ እቲ ብቕዓት ስሉስ እዚ ዝበሃል፣ ብቕዓት ስሉስ እዚ እንታይ እዩ? ነቲ ንዓካ ረቋሒታት ብቕዓት ዘራብሕ እዩ። ካልእ እቶም ቀንዲ መሰረት ህንጻ ሰራዊት ዝበሃሉ ከኣኒ እቲ መራሕ መስርዕ፣ እቲ መራሕ ጋንታ፣ እቲ መራሕ ሓይሊ፣ እዚኣቶም ቀንዲ መሰረት ናይቲ ሰራዊት ስለ ዝኾኑ፣ ሓያል ብቕዓት ከኣ ስለ ዝነበሮም፣ ብኡ መጠን እቲ ሰራዊት ከኣ ይልካዕ ወይ ከኣ ይምዘን። ሰራዊትና ከኣ ብኡ እዩ ዝልካዕ። ብኡ ክልካዕ ከለና ከኣ እቲ ቆራጽነቱ፣ እቲ ትብዓቱን እቲ ንብሎ ዘለና ክብርታቱን ገለመለታትን ኩሉ ብምሉእሲ ኣብ ቦትኡ ከም ዝመጽእ ይገብር። ዋላ ዝመቅጸካ ጥይት እውን እኮ እንታይ ጥይት ዶ ነይሩ እዩ? ወሃብ እዩ። እዋ፣ እቲ ጥይት እኮ ካብቲ ምሸት ምሸት እናጥቃዕኻ፣ ምሸት ምሸት ንስንቅኻ ዝኸውን ናይ ጽባሕ ትሕዞ ጥይትን ቡምባን እኮ መዐቀኒ ይብሉ። ሓደ መራሕ ጋንታ እኮ ናቱ መኻዚኖ ነይርዎ እዩ፣ ኣብቲ ጅባታት፣ ኣብቲ ኣንደርግራውንድ። ሕጂ እቲ ብውድብ ዝወሃብ ውሱን እዩ። ነቲ ዝነበረ ምርብራብ፣ ነቲ ዝነበረ መጥቃዕትታት ናይ ጸላኢ፣ በቲ ዝወሃብ ዝነበረ ጥይትን ቡምባን ናይቲ ውድብ ከመይ ኢልካ ክትከላኸሎ? ወዲእካ ኣለኻ። ኣብ ገለገለ እዋን እውን እኮ ተወዲኡስ ኣብ ብእምኒ ጌርካ ናይ ምድርባይ ወቕቲ ኣብ በዓል ጎቦ ደንደን እኮ ነይሩ እዩ። ሕጂ፣ ድሕሪኡ ዝመጸ እናመንዛዕኻ፣ ጸላኢ ብጥይቱን ብብረቱን ዝብል ጭርሖ እናሰርሐ፣ እናሰርሐ፣ ካብ ደቂቕ ኣጽዋር፣ ካብ ንኣሽቱ ቡምባታት ናብ ዓበይቲ እናሰገረ ምስ ከደ፣ ወተሃደራዊ ዓቕምና ኣዝዩ ጎልቢቱ። ከም BM 21 ሚሊሜተር ዝበሃሉ፣ 130 ሚሊሜተር ኣጽዋር ዝበሃሉ፣ ንመጀመርታ ግዜ ኣብ ሰውራ ኤሪትራ ዝዓጠቕናዮም ኢና። ኣፍዓበት ዝረኸብናዮም ማለት እዩ። እዚ ኩሉ ኣጽዋር ስለ ዝረኸብና፣ እቲ ሓይሊ ናይ መጥቃዕትና ካብ ናደው ጀሚርካ ዳርጋ እንዳሓየለ ስለ ዝመጸ፣ ኣብ ኣጽዋሩን ኣተዓጣጥቃናን ከኣ ኣዝዩ ዕጽፊ ስለ ዝኾነ፣ ነቲ ኩነታት ናብ ድላይና ኣንፈት መጥቃዕቲ ክንወስደሉ ንኽእል ደረጃታት ድሕሪ ናደው ኣብቂዕና እዩ ክንብል ንኽእል ኢና። ንእሽቶ ተኣምር ታሪኻ፣ ንምኩሓን ኣስጊዳ ታንክታት ማሪኻ፣ BM 130 ዓርሞሽ መሊኻ፣ ንዋሕድና መላሊኣ ገድልና የዕቢኻ። መሪሕነት ህዝባዊ ግንባር መድረኽ ብመድረኽ ዝሓለፈ፣ ኣብቲ ዝበልሐ መላጸ እናተሰግረን እናተሳሕለን ዝጎልበተ ውድብ እዩ ዘብሎ ብዙሕ ረቋሒታት ክጥቀስ ይከኣል። እቲ በብግዚኡን በብመድረኹን ዘዋህለሎ ዓቕሚ፣ ኣብ ስልቲ ውግእን ወተሃደራዊ ክእለትን ናይ ምሕሳብን ምትግባርን ብቕዓት እዩ ናብ ዝለዓለ ብራኸ ሰቒልዎ። ከም ኣብ ፈንቅል ዝኣመሰለ ጫፍ ብራኸ ብቕዓት ክበጽሕ ዘኽኣሎ፣ ብድምር ናይቶም ነዊሕ ዓመታት ዝተማህረሎም፣ ዝተሳሕለሎምን ዝመከተሎምን ሰፋሕቲ ትንፋስ ዘይህቡን ወራራትን ዘየዕርፍ ውግኣትን ምርብራባትን ብስጋር ናብ መሳልል ዕቤት ሓኺሩ። ሕጂ ዝኾነ ጀልባ ኣምጺእካ ምርጋፍ እያ ነይራ፣ ኣራጊፍካ መካይን ኣምጺእካ ጽዒንካ ምውሳድ እያ ናይ ዓጊግ። ኣብ መወዳእታ ላኪን ምድብዳብ ከማን መጺኡ ናይ ነፈርቲ ማለት ኣብ ዓጊግ ከለና ረሻሻሽ ተኪልና ነርና፣ ገለ ተኪልና ነርና። እቲ ፈለማ ላኪን ብዛዕባ ዓጊግ ዝሓስብ ሰብ ኣይነበሮን። ላኪን ኢትዮጵያ መሓዊራ ኣንዊሓ ዓጊግ ዝድብድበሉ ግዜ ከማን መጺኡ እዩ። እወ፣ ሕጂ ኩሉ ግዜ ህዝባዊ ግንባር እቲ መጀመርያ ዓጢቕዎ ዝነበረ ዕጥቅታት ተሪኢኻ፣ በቲ ዝነኣሰ ምስቲ ምዕባለ ናይቲ ገድሊ ካብ ዝተሓተ ናይ ኣጽዋር ካብ 60 ሚሊ ምጻእ 81 እናበልካ ከምኡ 82፣ 122፣ ከምኡ እውን ቢተን እንዳበልካ ከምኡ 75 ከምኡ እንዳበለ እዩ ዝኸይድ። መብዛሕትኡ እዚ ብራውናት ዶሽካታት ንገዛእ ርእሱ፣ ግሬኖፋት ንገዛእ ርእሱ ዳርጋ ዝበዝሐ መብዛሕትኡ ግዜ ካብ ጸላኢ ትረኽቦ ኣጽዋራት እዩ። ካብ ጸላኢ ትረኽቦ ኣጽዋራት ጠያይቲ ይኹኑ ቦምባታት ከኣ ብኡ መጠን እንዳተጠቐምካ ትኸደሉ እዩ። ሕጂ እቲ ንሕና መብዛሕትኡ ግዜ፣ እቲ ዝበዝሐ ግዜ ካብ ጸላኢ ንረኽቦ ነገራት እዩ። ገልቢጥካ ትሰርሓሉ መንገድታት ናይ ምግባር እዩ ነይሩ ማለት እዩ። ስለዚ ኩሉ በብሓደ ክትጠቕሶ ከለኻ ሕጂ ዳርጋ ኩሉ ካብ ጸላኢ ዝተወርሰ ክስታያት እዩ፣ ኣጽዋራት እዩ ነይሩ። ጸላኢሲ ካብ ምዝላቕ እዩ ዘመናዊ ኣጽዋር ዓጢቑ። ከነዝልቕ ከለና ዝነበረ መሳርሒ ናህና ቢቴን፣ ሞርታር፣ ውሱናት ታንክታት። ሞያዊ ዓቕምና እውን ምስኡ ዝኸይድ ኣይመጽን። ምስ ዕጥቅኻ እዩ ዝኸይድ። ብዙሕ ታንክታት ተዓጥቕ፣ ብዙሕ ሞያዊ ይህልወካ። ብዙሕ መዳፍዕ ተዓጥቕ፣ ብዙሕ ሞያዊ ይህልወካ። እንታይ ነይሩና እሞ ንሕና? እቲ ሰብኣዊ ዓቕሚ፣ እቲ ፍናኑ፣ እቲ ሞራሉ፣ እቲ ናይ ምትዕጽጻፍ ዓቕሙ፣ ናይ ምግባር ድሌቱ መዐቀኒ ይብሉን። መሳርሒ ግን ይብሉን። ብደይ መሳርሒ እዩ ኣዝሊቑ። ኣብ ዝብለካ ዘለኹ ናቕፋ በዓል ግንባር ኣብ ጎቦ ደንደን ግንባር ናቕፋ ክንረባረብ ከለናሲ እንታይ ኣሎ መሳርሒ? ብጀካ እታ ፍራዛ፣ እታ ድፋዕ። ድፋዕ ንሚሳይል፣ ንኹሉ መዳፍዕ፣ ንኹሉ ቡምባታት ናይ ነፈርቲ የምክን ምዃኑ፣ ከምክን ከም ዝኽእል ጌርና ስለ ዝሰራሕናዮ ኢና ድሕነት ተፈጢሩ። ነቲ ሰራዊት እንታይ ገብሮ? ኣብ ክንዲ ሓደ ንሓደ ድዋጋእ፣ ከምቲ ዝበልናዮ ሓደ ን15፣ ሓደ ን20 ክትዋጋእ ይሕግዘካ ማለት እዩ። እዞም ክብርታት እዚኣቶም እቶም ዘይጭበጡ ዝበሃሉ፣ ዘይረኣዩ፣ ዘይድህሰሱ፣ ረቀቕቲ፣ ግን ከኣ ተባዛሕቲ እዮም። ነዚ ኣብ መስርሕ እናወረሰ ከይዱ ህዝባዊ ሰራዊት። ከምዚ ዓይነት እዚ ክብርታት ክውንን ስለ ዝኸኣለ፣ ኣብ መስርሕ ናይ ጉዕዞ ከኣ እዚ ክብርታት እዚ ናብ ምንታይ ተቐይሩ? ናብ ባህሊ። ባህሊ ህዝባዊ ሰራዊት ተባሂሉ ከኣ ይጽዋዕ። ምዝላቕ ካብ ከበሳታት ናብ ሳሕል ምስ ከድናስ፣ ኣብ ሰሜናዊ ምብራቕ ሳሕልን ናቕፋን እቲ ዕርድታት ናይ ህዝባዊ ግንባር ደው ኢሉ። እዚ ዕርድታት እዚ ብስትራተጂያዊ መገዲ ተመራጺ ኣለዎ፣ ዘይተመራጺ ባህርያት ከኣ ኣለዎ። ግን ካብኡ ሓሊፍካ ኣብ ካልእ ትኸዶ ነገር ስለ ዘየለ፣ ንዕኡ እቲ ባህርያዊ ትዕድልቲ ናይ ቅርጺ መሬት ብጉልበት ረሃጽካ ኣፍሲስካ ክትቅይሮ ስለ ዘለካ፣ ናብኡ እዩ ተጓዩ እቲ ስራሕ ናይቲ ሰራዊት ወይ ናይቲ ውድብ። ብድሕሪኡ ኣብዚ ናይ በዓል ዓጋመት ንብሎ፣ ኣብዚ ናይ በዓል ዓጎምቦሳ ንብሎ፣ ኣብኡ ዝተኻየደ ምርብራብ ቀሊል ኣይኮነን። ሓያል ምርብራብ እዩ። ዋላ ንኽትኣምኖ እውን ዘጸግም እዩ። ምኽንያቱ እቲ ብዝሒ ናይ ኣጽዋር ይኹን እቲ ብዝሒ ናይ ሰብ ብዘየገድሽ እቲ መኸተ ኣዝዩ ሓያል እዩ። ወይዛ ካላሽነይ መልክዕ ቅርጺ ሞያ መለለይ ገድሊ ህዝባዊ ሻዕብያ ሆይ። ወተሃደራዊ ዕቤት ረዚን ትርጉም ዝሕዝ ኣምር ኮይኑ፣ ውህደት ዝጠልብ ካብ ህንጻ ሰራዊት ዝምርኮስ እዩ። ኣብ ድልዱል መሰረት ክንደቕ እንተዘይክኢሉ፣ ንቐጻልነቱ ውሑስ ኣይገብሮን። ምትእስሳር ላዕልን ታሕትን ምስ ዘይህልዎ፣ ስጥመቱ ክሕይል ኣይክእልን። ብጉዕዞ እውን ካብ ቀዳማይ ገጽ ምዕራፍ ዕቤት ወይ መንቀሊ እዩ ዝጥመት። ቀዳማይን ጫፍን በይኑን ተነጺሉን ዝረኣይ ኣይኮነን። ብዘይ ናይ ድሕሪት ኣበርክቶ ናብ ቅድሚት ስለ ዘይብጻሕ። በዚ ጠማምታ እዚ፣ እቲ ከቢድ ዕማም ዝነበሮ ስርሒት ፈንቅል እውን በቲ ነዊሕ ዓመታት ብሓያል ጸዓት ዝተሰርሓሉ፣ ከቢድ ጻዕሪ ዝተኻየደሉ፣ ኣብ መስርሕ ጉዕዞ ኩሉ እቲ ናብ ዓወት ዝእንፍት ክብርታት ቃልሲ ካብ ሓሳብ ናብ ግብሪ ንምትርጓም ረዚን ዋጋታት ስለ ዝተኸፍለሉ ናብ ላዕለዋይ ጫፍ ተሰቒሉ። ስርሒት ፈንቅል ውጽኢት ናይቶም ኣቐዲሞም ዝተሓንጸጹ መስመራት፣ ናይቶም ለይትን መዓልትን ዝተሰርሓሎምን ዝተደኽመሎምን ስራሕ ብምዃኑ ንቕድሚት ክጥምት ክኢሉ። እቲ ጉዕዞ ካበይ ናበይ ተበጺሑ ንዝብል ሕቶ ንምምላስ ግን፣ እቲ ዝተኻየደ ጉዕዞ ምጥማት ኣገዳስን መሰረታውን ይኸውን። ናይ ወራራት ጥራሕ ዘይኮነሲ፣ በቲ እንዳተኸላኸልና ከለና፣ እዚ ሸሞንተ ወራራት ክካየድ ከሎ፣ ማዕረ ማዕሪኡ ኣብ ድሕሪ መስመር ጸላኢ ከኣ ንትንኩሕ ነይርና ኢና። ኣብ ዝተፈላለዩ መዓስከራት ጸላኢ ዘየደቅስ መጥቃዕትታት ትፍጸም ነይሩ እዩ። እዚ በቲ ኢና ህዝባዊ ግንባር እዚ ኣብ ብዙሕ ነገራት እዩ ሳይ ገይርዎ ንጸላኢ፣ ቴረር የእትዩሉ። ኣብ መወዳእታ ክጻወር ኣይከኣለን ነቲ ሓይሊ ናትና። ሓደ እቲ ሃገራውነት ናይቲ ሰራዊት እዩ፣ እቲ ሞራል ናይቲ ሰራዊት እዩ፣ እቲ ፍናን ናይቲ ሰራዊት እዩ፣ እቲ ናይ መስዋእትነት ድልየት ዝበሃል ናይ ሰራዊት እዩ። እቲ መሃዝነት ትብሎ፣ ተዓጻጻፍነት ትብሎ፣ ኩሉ እዚታት እዩ። እዚ ክብርታት እዚ እዩ ከምኡ ገይሩ። ነተሓሽከት ቃፍላይ ሳላት ጽንዓት ንያት እምነት ሕዳይ ውቃው በሊዓ ኣብ ጎተ ማርሳ ተኽላይ ዛካላሽን ንጹህ ቴንሽን መትከል ተኣምር ቃላት እተሓተ ድርፎ ባሕሪ ባራ ጥግሕ ምስ ብሊቓት ገረግር ኣስመራ ወይ ታውላ ሓይሊ ምስቲ ንኡስ ቁፅራ ዕጥቃ ብስክሊት ካላሽን ዝናራ ዛካላሽን ንጹህ ቴንሽን መትከል ተኣምር። መድረኻዊ ዓወት ሰንሰለታዊ ምትእስሳር ዘለዎ መስርሕ እዩ። እቲ ብርቂ ተባሂሉ ዝጥቀስ ወተሃደራዊ ኲናት እውን ሰረት ዘለዎ ድልዱል ሰራውር ዘቖሞ ንምህናጹ ከቢድ ዋጋ ይሓትት። እዚ ዕቑር ዓቕሚ፣ ክእለት፣ ብቕዓትን ብልሕን ዝፈጥሮ ብቐንዱ ካብ ዝለዓለ ክሳብ ዝተሓተ ዝወርድ መሪሕነት ይፈጥሮ። እዚ ወተሃደራዊ ስነ ሓሳብ እዚ ኣብ ሜዳ ኤርትራ ብተደጋጋምን ብግብርን እዩ ተተርጒሙ። ነፍሲ ወከፍ መድረኽ ናይቲ ዝሓለፈ ጫፍን ናይ ዝመጽእ ጫፍን ዘላግብ ሰንሰለት ኣሎ። ሓደ ፍጻመ በይኑን ተነጺሉን ወይ ብፍሉይ ዝፍጠር ብርቅነት ክህልው ኣይክእልን። ንኣብነት ዝበዝሐ ጉዕዞ ናይ ምርብራብ ድሕሪ ምዝላቕ ሲ ናቕፋ ኢና ኣሕሊፍናዮ። ናቕፋ ብቕርፂ መሬት ክትሪኦ ከለኻ ንወታደራዊ ኩነታት ምቹእ ኣይኮነን። ዋላ በዓል ጎቦ ደንደን ነዊሕ በሪኽ ኮይኑ ይረኣየካ እምበር ኣብ ላዕሊ ዝባን ስለ ዝኾነ ብስትራተጂ ደረጃ ትመርጾ ኣይኮንካን፣ ንመከላኸልስ ትመርጾ ኣይኮንካን። ግድን ሕጂ በቲ ረሃፅን በቲ ፍራዛን ጌርካ ክትቅይሮ ስለ ዘለካ ድፍዓት ብግቡእ ተሰሪሑ ሓይሊ ከም ዝህልዎ ገይሩ እቲ ስትራተጂ ተቐሚጡ። ኣብዚ ነዊሕ ምርብራብ እዩ ተገይሩ። ጸላኡና ኣብዚ ግንባራት እዚ ተዳኺሙ። ንናእሽቱ ጸረ መጥቃዕቲ ማለት ስጋብ ኣፍ ዓበት በጻሕናሉ ኩነታት እውን ነይሩ። ናይ ተበግሶ ነይሩ። ኣፍ ዓበት በጺሕና ተመለስናሉ ነይሩ። ሻድሻይ ወራር ኣፍ ዓበት ኮንካ ክትከላኸል ስለ ዘይትኽእል ናብ ድሕሪት ዝተመለስናሉ ነይሩ። ሕጂ እቲ ዓመታት ካብ 79 ጀሚርካ ስጋብ 80 ገለን ክልተ ዓመትን ገለን ሲ ከቢድ እዩ ነይሩ እቲ ምርብራብ። ኣብ ግዜ ወራራት ዝነበረ መኸተ ጸላይ ነቲ ክበጽሖ ዝደሊ ዝነበረ ቦታታት ብዘይ ገለ ተቃውሞ ደይኮነሲ ከምዚ ንጠቕሶ ዘለና ሓያል ተቃውሞ ወይ ከዓ ሓያል ናይ ምክልኻል ተቃውሞ ብህዝባዊ ሰራዊት እንዳጋጠሞ እዩ ናብዚ ንጠቕሶ ዘለና ግንባራት ከም ዝኣቱ ኮይኑ ክንብል ንኽእል ኢና። ግንባር፣ ድሕሪ ምዝላቕ ዳርጋ ንሸሞንተ ወራራት ኣብ ቀዋሚ ድፋዕ ናይ ሳሕል በዲሁ፣ ኣለኹ ዝብለሉ መድረኽ በፂሑስ ንሕና፣ ድሓዝናዮ መስመር ንጸላኢ ካብ ሃገርካ ሰጒግካ ናይ ምውፃእ ሕቶ እዩ። ጸላኢ ከዓ ብዝኾነ መልክዕ ናይ ደገን ናይ ውሽጥን እንዳዓሸወ እንዳተዓሻሸወ ኤርትራ ከም ናቱ ኣካል ናተይ ኢሉ ዝዛረበሉ ዝልፍልፈሉ ዝነበረ ግዜ እዩ። እዚ ክልተ እዚ እዩ ምርፃማት ዝገብር። ሓደ ምእንቲ ናጽነት ሃገሩ ይቃለስ፣ እቲ ሓደ ከዓ ነቲ መግዛእቲ ዝያዳ ስታይ ከም ዝኸውን ናይ ምግባር። እናተረጋግአ ስለ ዝኸደ ኣሃዱታት ካብቲ ግንባር እቲ ሚዛን ሓይሊ እውን ተመጣጣነ እናኾነ ምስ ከደ ሻድሻይ ወራር እውን ንባዕሉ ናይ ገዛእ ርእሱ፣ መስርሑ፣ ኣሕሊፉ ዝኣረገ ናይ ስራሕ ኩነታት፣ ናይ ውግእ ኩነታት ምስ ኮነ ጸላኢ ብመሰረቱ ካብዚ ናይ ሳሕል ኩነታት ክንወፅእ ስለ ዘለና፣ ኣሃዱታት እንድሕር መስመር ወፂአን ከም በዓል 61፣ ብርቃዊ ዝኾነ ስራሕ ኣካይደን ምስ ዝነበረ ናይ ድሕሪ መስመር ኣሃዱታት ተደሪበን ጽቡቕ ውፅኢት ይኸይዱ። መልክዕ ቅርጺ ሞያ መለለ ገድሊ ኣማኒት መትከል ህዝባዊ ሻዕብያ። መጋጥምቲ ዝኾነ ወተሃደራዊ ስርዓት ኢትዮጵያ ግን ኣብ ብዝሕን ዓይነትን ኣጽዋር እዩ እምነቱ ኣንቢሩ። ካብ ሓደ ደንበ ናብ ካልእ ደንበ ብምቕያር ዘይተኣደነን ዝተራቐቐን ኣጽዋር ክዓጥቕ ክኢሉ። እቲ ክሳብ ዓንቀር ዝበጽሕ ምሉእን ዘመናውን ኣጽዋር ናብ መሬት ኤርትራ ብምጉራት ኣብ እምባታትን ታባታትን ከም ዝናብ ከስርቦ ተራእዩ። ብኣንጻሩ፣ እቲ ሓንቲ ሃገራዊ እምነትን መትከልን ዝዓጠቐ ተጋዳላይ ምስ ሓጺን ክራጸም ግድን ኮይኑ፣ ካብ መትከሉ ግን ነቕ ኣይበለን። ኣብ ውሽጢ ናይ 7 ዓመታት ጉዕዞ ሓሳባቱ ተተግበርቲ ኮይኖም፣ ብዘይካ ውሑዳት ከተማታት ባና ሓርነት ኣርእዩ እዩ። ድሕሪ እቲ ገዚፍ ምትእትታው ሓያላን ሃገራት ዝተፈጥረ ምምዝባል ሚዛን ዓቕሚ እውን ሓደ ስጉምቲ እዩ ወሲዱ፣ ስትራቴጂካዊ ምዝላቕ። ኣብ እቃው ዝተረኽበ፣ ኣብ ናደው ዝተረኽበ ኣጽዋር ንሓይሊ ጉልበት ናህና ኣዝዩ ሰዲድዎ። እቲ ውሑድ ቁጽሪ ዓቕሚ ሰብናስ ተዓጻጻፊ ከም ዝኸውን ገይርዎ። ናብ ጸላኢ ንመጣጠነሉ ደረጃ፣ ብጥበብ ይኹን፣ ብቴክኒክ ይኹን፣ ብጉልበትሲ፣ እና ጉልበት ተኹስስ፣ እና ጸብለልታ እናገበርና፣ እቲ ሚዛን ሓይሊ ተመዓራርዩ ትብሎ ወይ ጸብለልታ ገይሩ ትብሎ እኮ እሱ እዩ። ምዝላቕ እኮ በርቲዕና ኣየዝለቕናን። ብድሕሪኡ እዚ ናይ በዓል ዓጋመት ንብሎ፣ ኣብዚ ናይ በዓል ዓጎምቦሳ ንብሎ፣ ኣብኡ ዝተኻየደ ምርብራብ ቀሊል ኣይኮነን። ሓያል ምርብራብ እዩ። ዋላ ንኽትኣምኖ እውን ዘጸግም እዩ። ምኽንያቱ እቲ ብዝሒ ናይ ኣጽዋር ይኹን እቲ ብዝሒ ናይ ሰብ ብዘየገድስ እቲ መኸተ ኣዝዩ ሓያል እዩ። ምስቲ ጀብጀብ ጸጉሪ ኣስተብህር ረዓያ ኣኽራናት ሓኺራ ሕሉማት ተጓያ ሆይ ብዓወት ወጽያ። ህዝባዊ ግንባር ኣብ ታሪኹ ማእለያ ዘይብሎም ጽቡቓት ውሳነታት እዩ ወሲዱ። ስትራቴጂያዊ ምዝላቕ ካብቶም ዓበይቲ ስጉምቲ እዩ ክበሃል ይከኣል። እቲ ህላወን ቀጻልነትን ምርግጋጽ ዝወሰዶ ተባዕን ብስለት ዝመልኦ ስጉምትን ኣብ ዝተናውሐ ቃልሱ ሓደ ካብ ዓበይቲ ምስጢር ዓወታቱ ክኸውን ክኢሉ። ከም ቃሉ ኣብ ዝጥዕሞ ቦታን ግዜን ህላውንኡ ኣብ ከውሕሰሉ ዝኽእል ቦታ ክሕዝን ተመሊሱ ናብ ቀጻሊ መድረኽ ዓወት ክበጽሕን ኣሚኑ። እዚ ስጉምቲ እዚ ኣርሒቑ ዝጥምትን ብራእይ ዝግዛእ መሪሕነት ምዃኑ መስኪሩ። ስለ ዝኾነ ኸኣ ኣብ ምዝላቕ ሰቡን ንብረቱን ዓቂቡ፣ ነቲ ከም ማዕበል ዝወርድ ዝነበረ ዓቕሚ ጸላኢ ኣብ ዝጥዕሞ ቦታ ዓቕሙ እናጉደለን እናዳኸመን ናብቲ ናይ መወዳእታ ከቃልሶ ዝኽእል ቦታ በጺሑ። ሳሕል እቲ ናይ መወዳእታ ቦታ ምዝላቕ ክምረጽ ምኽኣሉ ብዙሕ ብልጫታት ነይርዎ። ኣብ ቀወምቲ ድፋዕ ብናይ ዓሰርታት ዓመት ብዝደለቦ ሓያል ናይ መኸተ ዓቕሚ፣ ኣብ ወተሃደራዊ ዕቤቱ፣ ናይ ምትግባር ብቕዓቱ፣ ብዓቢኡ ኣብ ሰራዊቱ ዓብዪ ሰውራዊ ክብርታት ክሃንጽ ክኢሉ እዩ። ሰውራዊ ባህሊ። በቲ ባህሊ ተኽእሎ ዘይከኣል ክኢሉ። ብምክልኻል ንዓቕሚ ወተሃደራዊ ስርዓት ኢትዮጵያ ብምድኻምን ብምርብራብን በቲ ሓደ፣ ብዝወስዶም ዝነበረ ተበግሶ መልሰ መጥቃዕትን ስርሒታትን ብዝደለቦ ናይ ምግባር ክእለት ድማ በቲ ካልእ ዓበይቲ ዓወታት ኣብ መሬት ሳሕል ጨቢጡ። በዚ ካብ ምክልኻል ናብ ምጥቃዕ ተበጊሱ። እቲ ኣብ 1984 ኣብ ግንባር ሰሜናዊ ምብራቕ ሳሕል ዝተረኽበ ዓወት፣ ነቲ ኣብ 1988 ኣብ ግንባር ናቕፋ 10 ዓመት ዓስኪሩ ዝነበረ ብኻልኣይ ኣብዮታዊ ሰራዊት ዝፍለጥ ኣሃዱ ደምሲሱ። ሓርነት ኣፍዓበት ንቓልሲ ህዝቢ ኤርትራ ጥራይ ዘይኮነ፣ ኣብ ቀርኒ ኣፍሪቃ ዓቢ ጽልዋ ዝፈጠረ ስርሒት ክበሃል ይከኣል። እቲ ስርሒት ናይ ገዛእ ርእሱ ብዙሕ ፍሉይነትን መልክዕን ዝሓዘ ብምዃኑ። መስመር ጸላኢ በቲካ፣ ካብ ድሕሪ መስመር ናብ ግንባር መጺእኻ፣ ኣብ መንጎ ክልተ መቓቕር ቦታ፣ ዝኾነ ናይ ወገን ሓገዝ ዘይብሉ፣ ኣብ መስመር ጸላኢ ኣቲኻ፣ ነቲ ንስኻ ክትዓርደሉ ሓሲቡ ዘሎ ድማ፣ ነቲ ጸላኢኡ ናቕጣ ገይርዎ ዘሎ ደምሲስካ፣ ዕጥቅኻን ስንቅኻን ብገመልን ብህዝብን፣ ብኣድግን ብህዝብን ገመል እውን ክሰግር ኣይትኽእልን እያ። ሽዑ ናጻ ደፍ ስለ ዝኾነ፣ ብህዝብን ብኣድገ በቕልን ጌርካ እዩ። ካልኣይ ናደው ብዓቢኡ ኣሎ። ኣብ 87 መብዛሕትአን ክፍላተ ሰራዊታትና ንድሕሪ መስመር እንዳኸዳ፣ ኣብዚ ምዕራብ ናይ ሓማሴን ስጋዕ ከባቢ ዓረዛ ገማግም ኩሉ ብምሉእ እዚ ናይ ተንቀሳቓሲ ከምኡ ኸዓ መዓስከራት ናይ ምድምሳስ ስጉምትታት እየን ዝወስዳ ነይረን። ኣብቲ እዋንቲ ዝነበረ ኣተሓሕዛ ናይ ጸላኢ ክንሪኦ እንድሕር ኮይንና፣ እቲ ገፊሕ ኣተሓሕዛ እዩ። ንኣብነት፣ ነስመራ ንምክልኻልሲ ስጋዕ ገማግም ናይ ዓንሰባ እዩ ድመጽእ ነይሩ። ስጋብ ዓረዛ፣ ከምኡ ኢሉ ንሰራየ ገጹ እዩ ዝኸይድ። እቲ ብሸነኽ ምብራቕ ዘሎ እውን ብተመሳሳሊ መንገዲ። ሕጂ እቲ ንሕና ንወስዶ ዝነበርና ስጉምቲ ኸኣ ንኽልተ ዕላማ እዩ። እቲ ሓደ ነቲ ኣተሓሕዛ ንምጽባብ እዩ፣ ከም ዝጭበጥ ምግባር እዩ። እቲ ካልኣይ ከኣ ነቲ ዝርግሐን ኣተዓዳድላን ኣሃዱታት ናይ ጸላኢ ኣብ ቀወምቲ ግንባራት ዘሎ ከም ዝማዛበል ምግባር። ሕጂ ንሕና ኣብዚ ድሕሪ መስመር እዚ ዝንብሎ ዘለና ስርሒታት ክንገብር ከለና፣ ካብ ቀወምቲ ግንባራት ጸላኢ ንድሕሪ መስመር ኣሃዱታት ከምጽእ ይግደድ ነይሩ። እዚ ዓይነት እዚ ፍጻሜታት እናተገብረ፣ ብጸጋማይ ክንፊ ናይ ግንባር ናደው እውን ሚዛን ዝወሃቦ ስርሒታት እውን ይግበር ነይሩ፣ ቅድሚ እቲ መጥቃዕቲ ናይ ናደው። ኣብቲ ኣሃዱና ክመጽእ፣ ክፍለ ሰራዊት 96 መጀመርያ ኣብ ነቲ ናይ ናደው መጥቃዕቲ ብወገን ሓልሓል እዩ ነይሩ። ሓልሓል እዩ ጥቂዑ። ድሕሪ ሓልሓል፣ ድሕሪ መስመር ተንቀሳቐሲ ነይሩ በዛ ዓንሰባ። ገለ ውግኣት እውን ኣካይዱ። ቀልጢፉ ግን ናይ ሮራ መንሳዕ ኩነታት ስለ ዝጻዕጽዐ፣ ቀልጢፉ ተመሊሱ ኣብ ሮራ መንሳዕ ከም ዝዓርድ ገይሩ፣ እንዳ 85 ኣብኡ ጸኒሖም፣ ንዕኦም ተኪኡ፣ እንዳ 85 ተኪኣ ከኣ 96 ኣብ ሮራ መንሳዕ ዓሪዳ ነይራ። ኣብዚ ቀብሪ ናቱ ከዓ ኩላትና ኣብቲ ናቱ ሓመድ ድበ ንምክፋል እዩ ተኣኪብና ዘለና ማለት እዩ። ሓመድ ድበ ናደው ንኸርክብ ይከኣሎ፣ ሓመድ ድበ ናደው ንኸርክብ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ንምባ፣ ዕርዲ ቴስታ ዘንቆልቁል ንሩባ። በልቀትና። ጅግና ህዝባዊ ሰራዊት ሓርነት ኤርትራ ብሓሙስ ንግሆ ብዝጀመሮ መጥቃዕቲ ንግንባር ናቕፋ ናደው እዝ ኣፍሪሱ። ናደው ሓደ ዝዓበየ በሪ ንህዝባዊ ግንባር ወይ ከዓ ንገድሊ ኤሪትራ ዝዓበየ ንናይ ናጽነት ተስፋን ጭራን ዘርኣየ ኢልና ክንዛረብ ንኽእል ኢና። ስለምንታይ ናደው ምድምሳስ ማለት ንኻልኣይ ኣብዮታዊ ሰራዊት ክንፉ ምስባር እዩ። ክንፉ ምስባር ስለ ዝኾነ፣ ክንፊ ዘይብሉ ዝበርር ኣካል ከኣ በጠበጥ ስለ ዝኾነ፣ ኣብ መወዳእታ ናደው ምድምሳስ ዝዓበየ ሓይሊ ኢና ረኺብና ክንብል ንኽእል ኢና። ካላሽነይ ንእሽቶ ተኣምር ታሪኻ፣ ንምኩሓን ኣስጊዳ ታንክታት ማሪኻ፣ ቢኤም 130 ዓርሞሽ መሊኻ፣ ንዋሕድና መላሊኣ ገድሊ የዕቢኻ። እቲ ደርማስ ወተሃደራዊ ኣሃዱ ካልኣይ ኣብዮታዊ ሰራዊት ብዝንኡ ይኹን ብኹሉ ወተሃደራዊ ብቕዓቱ ዝተኣምነሉ ሰራዊት እዩ ነይሩ። እዚ ሰራዊት እዚ ነዊሕ ዓመታት ኣብ ግንባር ናቕፋ ዝዓረደን ሃብታም ተመክሮ ዝወንን ብምንባሩ፣ ዝዓበየ ወተሃደራዊ ዕጥቅን ምኩራት ሰራዊት ዝነበሮን ኣሃዱ ኣብ ስርዓት ኢትዮጵያ ዓቢ ጽልዋ ክነብሮ ናይ ግድን ይኸውን። ናደው ሓደ እቲ ገዚፍ ዓቕሚ ሰራዊት ጸላኢ ዝነበሮ፣ ጸላኢ ዝኣምነሉ፣ ዋላ ብውድብና እውን እንተኾነ፣ እቲ ዝለዓለ ዓቕሚ ዝነበረ ሰራዊት ናይ ጸላኢ ወይ ግንባር ናይ ጸላኢ ብምንባሩ፣ ነቲ ግንባርቲ ኣፍሪስካ ኣብ ትሕቲ ቁጽጽርካ ከተእትዎ ዓቢ፣ ዓቢ፣ ዓቢ ዓወት እዩ። ግንባር ናደው ምስ ተደምሰሰ ደኣ እሞ ሚዛን ሓይሊ እኮ ቶታሊ ተቐይሩ እዩ። ሚዛን ሓይሊ ተቐይሩ። ንምንታይ? ንሕና ኣብ ናይ መጥቃዕ ደረጃ ኣቲና ኢና። ጸላኢ እውን ኣብ ምክልኻል እዩ ክንብል ንኽእል። ብወተሃደራዊ ዓይኒ ንጸላኢ ስዒርናዮ ክንብል ንኽእል ኢና። ምኽንያቱ ድሕሪ ናደው እቲ ሚዛን ሓይሊ ኣብ ውሽጥና ጥራሕ ደይኮነስ ዋላ ኣብ ቀርኒ ኣፍሪቃ እውን ተቐይሩ እዩ። ንሕና ድሓዝናዮ መስመር ንጸላኢ ካብ ሃገርካ ሰጒግካ ናይ ምውጻእ ሕቶ እዩ። ጸላኢ ኸኣ ብዝኾነ መልክዕ ናይ ደገን ናይ ውሽጥን እንዳዐሸወ እንዳተዓሻሸወ ኤርትራ ከም ናቱ ኣካል ናተይ እያ ኢሉ ዝዛረበሉን ዝልፍልፈሉን ነበረ ግዜ እዩ። እዚ ክልተ እዚ እዩ ምርጻማት ዝገብር። ሓደ ምእንቲ ናጽነት ሃገሩ ይቃለስ፣ እቲ ሓደ ኸኣ ነቲ መግዛእቲ ዝያዳ ከምዚ ስታይ ከም ዝኸውን ናይ ምግባር ይቃለስ ማለት እዩ። ኣብ መንጎ እዚ ቃልስታት እዚ እቲ ጸላኢ ምንዋጽ ኣብ ዝመጸሉ፣ ብፍላይ ድሕሪ ናይ ናደው ምንዋጻት ዝመጸ፣ ኣብ ሓለፍቲ ዝተገብረ ምቕታላት፣ ዝተገብረ ዕልዋታት ኢሎም ዝፈተኑ ሰባት፣ ኣብዚ ከተማታት ጽርግያ ሬሳታቶም ዝዘርግሓሉ ገለ፣ እዚ እኮ ሓደ ድኽመት ናቱ እዩ። ብኸምኡ ሰብ ክፈርሕ ይኽእል እዩ ትብሎ ነገር የለን። እቲ ጉዳይ ግን ከምኡ ዘግበሮ ምኽንያት እቲ ዘጋጥሞም ዝነበረ ቀጻሊ ዝኾነ ስዕረታት ናይ ሰውራ ኤርትራ ጥራሕ እዩ። ሰውራ ኤርትራ ኸኣ ናብ ከምኡ ንኽኣትዉ ዝደፋፍአ። ምስ ተሳዕሩ፣ ምስ ተሳዕሩ፣ ልክዕ ከምዚ ናይ 74፣ ኣነ ጸቢቐ ዝከረኒ፣ ኣብ በዓል ኣልጌን ሰሜናዊ ምብራቕ ሳሕል ዝተኻየደ ብርቱዕ ውግእ፣ ናይ 16 መዓልቲ ዝተኻየደ ውግእ፣ ኣብኡ ዝኣክል መጽፋዕቲ ምስ ተረኽቡ፣ ኣብኡ ተቐቢሮም፣ ሽዑ እቲ ምንዋጽ ይጅምር። ነቲ ዝነበረ ዝጸንሐሲ ዝያዳ ድሕግዞሞ ደርስኖ መጺኡ። ሽዑ ጥርዓን ክገብሩ ጀሚሮም፣ ሓለፍቲ ስለምንታይ ኣብ ዓዲ ቅበሩ፣ ንሕና ብሓመድ ንቕበር፣ ከምዚ እንዳበለ ስርዓት ናይቲ ናይ ምውዳቕ ሕቶ ኮይኑ። እዚ እውን ልክዕ እንድሕር ርኢኻዮ፣ ካብኡ ዝዓበየ ዓይነት ኮይኑ እዩ እቲ ኩዴታ ናይ ምግባር ይኹን ዋላ ነቶም ናይ ጀነራላት ምቕታል ንገዛእ ርእሱ ብዓብዩ እቲ ሕንጻጾም ጌጋ ከሎሲ ናብቶም ሰባት ጌጋታት ይውድቑ ማለት እዩ። ስለዚ ብዝተኻእለ መጠን ብፍላይ ኣብዚ ናይ ናደው ብዙሕ ነገር ኢኻ ክትዛረበሉ ትኽእል፣ ግን እቲ ብሓፈሽኡ ዜሮም ዜሮም ናደው ብፍላይ ናደው ምስ ተሓምሸሸ ካብኡ ንንየው እውን ክቕጽሉ ከም ዘይክእሉ ገለ ገለ እንዳተዓሻሸኻ ግዜ ተጸቢኻ ናይ ታሽሙ ምግባር እንተዘይኮይኑ ካብኡ ንላዕሊ ክገብርዎ ዝኽእሉ ኣይነበሩን። ከም ዝበልኩኻ በንጻሩ ዘሎ ሓይሊ ከኣስ እንዳተዓጻጸፈ እንዳተዓጻጸፈ ከይድ ስለ ዝነበረ እዩ። ስለዚ ናደው ዝፈጠሮ ነገርሲ ብቐሊል ዝረአ ኣይኮነን ማለት እዩ። ቅድሚ ሕጂ ዓጢቕናዮ ዘይንፈልጥ ከም 130 መድፍዕ፣ 120 ታንክታት በብዓይነቱ፣ ጸረ ታንክ ሚሳይላት፣ ረሻሻት፣ ዙ 21፣ ዙ 24 ዝበሃል ጸረ ታንክ ሚሳይላቱን ካልእን ካልእን ብምሉኡ እዚ ስትራተጂያዊ ዝኾነ ኣጽዋር ክንዓጥቕ ክኢልና። እቲ ጉልበት ተኹሲ ናና ብኡ መጠን ዓብዩ። ዓብዩ። ምኽንያቱ ሓደ እቲ ናይ ምግባር ተኽእሎታትና ንቐጻሊ ውሕስነት ረኺቡ ክንብል ንኽእል። ውሕስነት ረኺቡ። ሓቂ እዩ፣ ኣብ መድረኽ ናይ ምጥቃዕ ኣቲና ኣለና። ግን ብዝያዳ ንምስራሕ ዘኽእለና እቲ ጉልበት ተኹሲ ወኒና። እቲ ደምዳሚ ዓወት ንኽስቶ ሒዝና ክንድዚ ማሪኽና ዘይኮነሲ፣ ኣብኡ ንምብጻሕ እንታይ እዩ ተኻይዱ፣ እንታይ እዩ ተገሩ እንድዩ እቲ ቀንዲ መቓሬት ዝህቦ ነቲ ታሪኽ እውን ዝመስለኒ። ሕጂ ንናደው ንምብጻሕ ዝገበርናዮ ደሓን ከይነውሓና ንሱ ንብሎ፣ ግን ካብ ናደው ኢና ክንጅምር እንተዘይኮይኑ፣ ክንዲ ዝኣክል ሰራዊት ክድምስስ ንናደው እንታይ ዓይነት ጻዕርታት ከም ዘካየደ ናይ ገዛእ ርእሱ ናቱ ስራት ኣለዎ። ዝኾነ ናደው ተደምሲሱ። ናደው ምስ ተደምሰሰ፣ ኣብዚ ኲናት እዚ ንሕና እንታይ ኢና ከሲብና ኣብቲ ኲናት? ርኢና ዘይንፈልጥ ኣጽዋር፣ ኣብ ኢድና ዘይነበረ ኣጽዋር፣ ስትራቴጂካዊ ኣጽዋር ማሪኽና ብብዝሒ። ምኩር ዝበሃል ሰራዊት ደምሲስናዮ፣ ተቐቲሉ። ሶቭየታውያን ሰብ ስልጣን ኣማኸርቲ ማሪኽና። እዚ ሕጂ ሓደ ዓብዪ ነገር ዓለም ተዛረበሉ እዩ ነይሩ፣ ናይ ኣፍዓበት ዓወት። ሓደ ነይሩ መስሓቕ፣ ትንሽ መንደር ይዘን ብለው ኢሉ መንግስቱ ክምድር ምስ ሰምዖ፣ መንግስቱ በዓሻ እዩ። ኣስመራ ተናእቱ ዶ ክንዲ ዘጽዋር ምረኸብና ኢና ኢሉ። እወ፣ ኣስመራ ተናእቱ ክንዲ ዘጽዋር ኣይምረኸብና፣ እንታይ እዩ ዝብል ዘሎ ኢሉ። ሕጂ እቲ ናይ ኣፍዓበት ምትሓዝ፣ ንሕና ናይ ተኹሲ ዓቕምና ዳርጋ ብ50% ወሲኹ። ጸላኢ ጥራሕ ዝነበሮ ኣጽዋር ንሕና እውን ከም ዝህልወና ኮይኑ። ሕጂ ንኣፍዓበት ምሓዝ ቀሊል ክንወስዶ ንኽእል ኢና። ካብ ናቕፋ ተበጊስካ 70ን ገለን ኪሎ ሜተር፣ ሰለስተ ኣርባዕተ መዓልቲ ሲ እዚ ክስታይ ኣይኮነን። ድሕሪኡ ግን ነፍዓበት ንምክልኻል እዩ ነይሩ እቲ ቀንዲ ጥምጥምን ዘኽሰርናዮን ዘኽሰረና ጸላኢ። ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል ንሩባ። በልቀትና ዶ ረኺበን ጸበባ፣ ብቁጥ በለን መሬት ምስ ተኸባ። To say that they are the inheritors of the Empire of Aksum. The Empire of Aksum ended in the 8th or 9th century AD. Or even if we accept, which I do not, that they are the inheritors of the Empire of Aksum, let us remember, this is a long time ago, and the French in 1066 invaded my country and conquered it. Are we therefore now to say that England is part of France? Nobody is going to believe that. It is as foolish as that. It is a silly myth. ይከኣሎ ክደቡ ዘበዘብ፣ ሓመድ ድቤና ደው ንኸርክብ ይከኣሎ። ሓመድ ድቤና ደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል ንሩባ። በልቀትና ዶ ረኺበን ጸበባ፣ ብቁጥ በለን መሬት ምስ ተኸባ። ተኸብኪበን ናብ ቆጋዕ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ።